سلام سلام كرات التخمك أنكم أبزلكم مسبوق كلو بعد ملء تسفاء مباركة نزوم خاكم كل جزء حنت حجازي في النهار تنزل كوا فيديو حزام تيزلقوا نسخة أنت زخون عين أبلكيشن قد حسبني أبلكيشن كان بعد واتساب خون خلال ماسنجر إيمو ولا كان ناي إزي ناي فوتو موبايل نزل له أبلكيشن زخون أنا قد حسبني أبلكيشن كان لسه كأكري لنا زيد لنا مالتي كمي جيرنا زخون عينة سب أنت دا موبايلنا حيزوا وي موبايلنا نقرب زي هبناو دايركت ناتنا فوتو وي ناي سيلي كيدو زخون كري خمسة كيلو وياتنا أبلكيشن كان بعد واتساب وي ካልእ ዓይነታት ገደስ ኣፕሊኬሽናት ኣትዩ ዝኾነ ነገር ከይርኤልና እቲ ኮድ ናይቲ ስክሪንና ይኹን እቲ ፌስ ኣይዲ ናትና ከም ዝሓቶ ንገብሮ ኢና ክንርኢ እዚ ከዓ መብዛሕትኡ ግዜ ዝኾነ ሞባይልና ብዝኾነ ክንገድፎ ከለና ወይ ንዝኾነ ሰብ ንቁሩብ ግዜ ክንህቦ ከለና ዝኾነ ሰብ ሞባይልና ስሕብ ኣቢሉ ኣብ ዝኾነ ናትና ኣፕሊኬሽን ሰብ ክርእየልና ዘይንደልዮ ማለት እዩ ኣትዩ ዝኾነ ወይ ቻት ክርእየልና ወይ ካልእ ዝኾነ ነገር ስእሊ ይኹን ክርእየልና ዘይደለናያ ኮይና ከምዚኣ ጌርና እታ ሞባይልና كم تعصو خنجبران خلينا سلازي تاع ابلكيشن نطوقو تي فيس اي دي ويدي ما تكود ناي تاع موبايل كا كملو يقددو مالتي بركش تاعنا خنجبر ابلكيشن شورت كاتس تبع ابلكيشن اب ناي ايفون مالتي اب ابل ايفون موبايلات مستين موبايل تمثل ستاندرد ابلكيشن سلازي بعلنا اكسترا مورا ليناني منالواش تبع تدمسيسات صنيحه وي تزير خلنا موبايلنا او اب ستور كيدنا خنوردان خيلنا زي كوين ግን زنري ازلنا شورت كاتس تبع الابلكيشن او اين خناتو بدحريو او افتا ابلكيشن اجنا خنتوغينا دحريو كم زبل كمصناي كم نري زلنا بزح ካልእ ነገር ክትገብር ትኽእል ኢኻ ምዛ ኣፕሊኬሽን ግን ንዓና ዘድልየና ዘሎ ሓንቲን ፅፍፍትን ሓፃርን መገዲ እያ ስለዚ ኣብዚ ታሕተዋይ ተሪድ ንሪኦ ዘለና ሰለስተ ምርጫታት ኣብዚ ኣውቶሜት ትብል ዘላ ኣብዚ ኣውቶሜሽን ትብል ዘላ ኣብኣ ኢና ክንጥውቕ ብድሕሪኡ ከም ዝብል ትመፀና እዩ ኣብዚኣ ኒው ኣውቶሜሽን ትብል ዘላ ኣብኣ ንጥውቕ ብድሕሪ እዚ ከም ዝብል ክመፀና እዩ ብዙሕ ብዙሕ ነገራት ክንገብር ከም ንኽእል ማለት እዩ ንሕና ደልናዮ ዘለና ግን ሓንቲ ኣፕሊኬሽን ወይ ክልተ ሰለስተ ብዘየገድስ ኣፕሊኬሽን እዩ ግን كم زعت صينا خن قبل اللي نزلنا سلازي ناب اب زبل ندلمو كم نزلنا ابدا اكتف دلا ابدا انتو بدحري كم زبل كمصناي كم نري زلنا بزح مرجعات كمصناي بدحريو كم نري زلنا زي run after confirmation في زلا ابدا run immediately كنقبر مالتي እዚ ድማ ከም ንሪኦ ዘለና ካብዚ መብዛሕትኡ ኣብዚ ኢዝ ኦፐን ይፀንሕ ንድሕር ተዘይ ኮይኑ እቲኣ ክንመልሳ ኣለና ኣብዚኣ ከም ንሪኣ ዘለና እዚኣ ንከፍታ ማለት እዩ ኢሚድየትሊ ትብለላ ናብኣ ነስግራ ድሕሪኡ እዚ ኣፕ ዝብል ዘሎ ኣብዚ እቲ ዓይነት ኣፕሊኬሽን ክንመርፅ ከም ንኽእል ሂበና ኣሎ ፍትያ ቹዝ ንጥውቕ ማለት እዩ ድሕሪ ከምዚ ኢሉ ኩሉ እቲ ዓይነት ኣፕሊኬሽን ኣብ ሞባይልና ዘሎ ሰሪዱ ክመፀና ይብሪጋ ማለት እዩ ስለዚ ኣብዚ እቲ ዘለናይ ዓይነት ኣፕሊኬሽን ክንመርፅ ንኽእል ኢና ንኣብነት ኣብዚ ኢንስታግራም መርፅ ኣለኹ ኣነ ሓንቲ ክንገብራ ንኽእል ኢና ዋላ ብዙሕ ዝተፈላለየ ዓይነት ኣፕሊኬሽን ብሓንሳብ ክንገብሮ ንኽእል ኢና ማለት እዩ ስለዚ ኣነ ኣፕሊኬሽን እዚኣ ኢንስታግራም ስናፕቻት እዚኣ ዋትሳፕ ማለት እዩ ገይረየን ኣለኹ ንስኹም ከዓ ዝደለኹሞ ማለት እዩ ኣብዚ ከምዚ ጌርኩም እንዳደለኹም ዝደለኹሞ ዓይነት ኣፕሊኬሽን ትክዕፀ ትደልይዎ ማለት እዩ ኣብዚ ትደልይዎ ትኽእሉ ኢኹም እንተደኣ እቲ ተሲእንኩሞ ንኣብነት ኣነ ፎቶ ደልየ ኣለኹ እዚኣ ፎቶ ስእሊ ከዓ እታ ናይ ስእሊ ኣፕሊኬሽን ጋር ክዓፅዋ ደልየ ኣለኹ ስለዚ ኣብ ሲኒያ ኣብዚ ከምዚ ጌርና እውን ፅሒፍና ከነምፅኦ ንኽእል ኢና እዚኣ ፎቶ ትብል ዘላ ንዓ ከዓ ምስኣ ንሕውሳ ማለት እዩ ድሕሪኡ ኣብዚኣ ዳን ትብል ዘላ ኣብዚኣ እንጥውቕ ብድሕሪኡ ከምዚ ኢሉ ክመፀና እዩ ኣብዚ ላዕሊ ይነግረና ኣሎ ሓሙሽተ ኣፕሊኬሽን ኣብዚ ጠሪፈ ከም ዝዕፀቓ ገይረን ከም ዘለኹ ማለት እዩ እዚ ድማ ራን ኢሚድየትሊ ከም ዘለዎ እዚ ከምዚ ጌርና ቸክ ገይሮ ኣብዚኣ ኔክስት ንብላ بدحر زخم زبل كمسألة أبدأ new blank automation بزلا أبدأ تو بدحر زخم زبل مسألة add action بزلا أبدأ مأكد مالتي أبدأ تو بدحري وتي زي اللي نازلنا action مالتي تكون اللي نازلنا أبدأ كان مال لنا مالتي أنا اللي نازل له سكرين كم دعوت اللي نازل له سلازي لوك سكرين إلنا نصحفينا لوك إلى مستحفكم مثل لوبزي زي لوك سكرين تزلا ناي مفتح مركز على تمالتي
السكرين كم زعصو نخجبره سلازلكم مالتي أبا طبيعنا مزين نصنبرها مالتي كم نريو زلنا تعلق سكرين تبلا من المسئلة تحري قدان نبلا بدحري كم نريو زلنا التي جمرناه كم زيدو عب مود أتبسي له مالتي ስለዚ ዘን ኣፕሊኬሽን ዘን ሓሙሽተ ኣፕሊኬሽን እዚአን ክፍተታ ከለዋ እቲ ስክሪን ክዕፆ እዩ ማለት እዩ ነቲ ዝኸፍቶ ዘሎ ሰብ እቲ ኮድ ክሓቶ እዩ ማለት እዩ ንኣብነት እዚኣ ወዲና ኣለና ማለት እዩ ድሕሪ ናብቲ ዝደለና ዓይነት ኣፕሊኬሽን ከይድና ንኣብነት ወትሳፕ እንተደኣ ከፊትናዮ ዳይረክት እንታይ ትኾን ኣላ ናብ ኮድ ተሓትት ኣላ ኣነ ሕጂ ብናተይ ፌስ ኣይዲ ስለ ዘሎ እቲ ፌስ ኣይዲ ናተይ ስካን ይገብረኒ ኣሎ ይኽፈት ኣሎ ማለት እዩ እንድሕርቲ ፌስ ኣይዲ ከለልየካ ተዘይክኢሉ ከዓኒ እንታይ ይገብሮ ማለት እዩ ودي حتى كمان تبي تعرف خلا عن تابلكيشن ما حجيت فيس اي دي حتى لون نحر نجوبو قينا تي قصي كم زي تليلين جدا غيره بتحرينا تكود ناي ناك سكرين نازل كود نعود حتى نيا السو تمليو تكود يخفت ابلكيشن مال كل عيد ابلكيشن كان ابز حوس كون كلن فيس اي دي ويدي ما بتناتي باسورد ويدي كود ناي موبايلي حتى تاخذ تخفت غيره اللي هو مالتي سلازي زخونا السب موبايلي هيبيو ويرخيبو وين قال زخونا قبر لا موبايلي هيبيو نابزن ابلكيشن زي انكفيتو كري وي زخونا نجر كتقم አይክልኒ ማለት እዩ ስለዚህ ከም ዝገርና እተናትና ዓይነት ابلكيشن دي ወይ ተናትና ቻት ዝኮነ ሰብ ክሪኤልና ዘይደለና ከም ዝገርና ክንዓፅዎ ንኽእል ኢና ማለት እዩ እምበርክስ ኩራት ተኸታተልቲ ናይ ሎም ቪድዮ እዚኣ ነይራ ኣብዛ ቪድዮ ሰብስክራይብ ዘይገበርኩም ወይ ከዓ ሓደሽቲ እንተደኣ ኣለኹም ኣብ ቀጻሊ ከምዚ ዓይነት ሓገዝቲ ወይ ድማ መሃሪ ዝኾነ ቪድዮታት ንምክትታል ሰብስክራይብ ክትገብሩ ይላበወኩም የዘኻኽረኩም እቶም ሰብስክራይብ ዝገበርኩም ከዓኒ የቐኒለይ ካብ ልቤ ዘመስግነኩም ኣብ ቀጻሊ ብካልእ ቪድዮ ክሳብ ንረኸብ ቻው